ሰላማት፣ እንታይ ኢና ንሰምዕ ኣለና? ከምዛ ኣምቡላንስ ዋው፣ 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 ዋው እንዳበለት ኩላ እታ መኪና እያ ትሕልፍ። ጠጠው ኣይትብልን እያ መገዲ። ወላ ሴማፎር ይሃሉ። ዓረብያ ዝደፍእ፣ ኣብ ሙሉእ ቪድዮ ብዛዕባ ናይ ህዝቢ ኤርትራ ፍታሕ ኣይትዛረብን። ኣብ ሙሉእ ቪድዮ ናይ ህዝቢ ኤርትራ ስቅያት ኣይትዛረብን። ሃየ ኢትዮጵያ ከምዚ ትኸውን ኣላ። ሃየ ወዲ በሻሻ ፈርስ ኣሎ። ሃየ ኢትዮጵያ ከምዚ። ዋ፣ እቲ ህዝቢ ኤርትራ ኸ? ዋ፣ እቲ ናትና ስቓይ ከ? ከምኡ እውን እዚኦም ብቻ ይኹኑ። እዚኣ ፍየር ካብ ወዲ ሓምቢረ ህያብ ዝመጸትኒ ካብዛ ሕማይ ትበሃል። ካብ ሕማይ ዝመጸትኒ እያ። ኣብ ክንዲ ዕርቂ እምነት ተጋዘሚ ክንዲ ኢደይ ረድረድ እንዳበለ ነፍሱ መንገሰ መዓር ወለል ነፈሰሰ። ሽታ መሮር ዕምባባ ሽላን። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? I hope ኩለኹም ደሕና ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። እና ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸዳ ቪድዮና። ኣነስ ሰላም እምበር ናፊቐ፣ ኣብ ሰላም ዘሎ ሓጎስ ደስ ክብለካ፣ ኣብ ይቕረ ምብህሃል ዘሎ ህይወት ደስ ክብለካ። ሰላም ቃል ብቓሉ እኮ እግዚኣብሄር ማለት እዩ። ሰላም ክሰምዕ ከለኻ፣ ደቂ ሰባት ነንሕዶም ይቕረ ኢሎም ክፋቐሩ ክትርኢ ከለኻ፣ ብጣዕሚ እዩ ባህ ዝብለካ። ሎሚ ሎምስ ናይ ሰላም ፂንፂንታ ግዲ ይስምዐኒ ኣሎ ኮይኑ፣ እዚ ነብሰይስ ሕጉስ ይብል ኣሎ። ካብ ሰላም ዝዓቢ ነገር የለን። ምስ ጎረባብትኻ ሰላም፣ ምስ ኣዕሩኽትኻ ሰላም፣ ምስ ኣብ መላእ ዓለም ዘሎ ሰላም ክትገብር ካብ ሰላም ዝበልጽ ነገር የለን። ሰላምስ ጥዑም እዩ። ሰላም እየ ዝደሊ ኣነ ንኹሉ፣ ብዘይ ኣፈላላይ። እግዚኣብሄር እኮ ምስ ኩሉ ግብርናን ክፍኣትናን ምሕረት ገይሩ ሰላም ዝህበና ኣምላኽ ዘለናስ፣ ኣብ ነንሕድሕድና ሰላም ዘይንደለሉ ምኽንያት እንታይ እዩ? ሰላም እቲ ዝበለጸ እዩ። ካብ ሰላም ዝዓቢ ጸጋ ኸ የለን። ተመስገንካ ኣምላኸይ። ኣታ መን ኢኻ ኸ ለይቲ ምድሪ ትኹሕኩሕ? ኣነ ቴኖ፣ ቴኖ ወዲ ሽቐይ። እንታይ ደኣ ለይቲ ምድሪ ትኹሕኩሐና? ዋ፣ ኣታ ወዲ ሽቕ፣ ጸሓይ በጣዕጣዕ ኢሉ ከሎስ ብለይቱ ትብል ኣለኻ? ኣታ ኩሉ እቲ ግዜ ተጋማጢለና ኣሎ። ስማዕ እንዶ፣ ቀደም ለይቲ ኣብ ጎደና ሰብ ትርኢ ኔርካ? ጽምዋ። ሕጂ ኸ ቀትሪ ሰብ ትርኢ ኣለኻ ኣብ ጎደና? ጽምዋ። ተወዲኣ። ሕጂ ኣየናይ እዩ ለይቲ? ኣየናይ እዩ ለይቲ? ክልቲኡ ለይቲ ኮይኑ። እቶ እስከ። ብኣታ ይዘርጥ እንዶ። እስከ ረሓቕ በጃኻ። ንስያፍ ብላዕ። ንጸጋም ወስኸላ። ሪ፣ ትለስ። ኣፍስስ ጉዳይክ። ስማኒ። ሳርዋን ነይርና ኣብቲ ከተማ ዝመረቐ ኮንሲ፣ ኣጆኺ ናይ ስተሪ እንደለና ኣነ ምሳይ ክተቃጣቕጠኒ። ኣይሓዝኩኻን። ኣታ ሳርዋን ነይርና ኣብቲ ከተማ ዝሸየፍ ኮንሲ፣ ኸነ ሽረ እንደለ፣ ኣጅና ኣነ ምሳይ ተቃጣቕጠኒ። ሳርዋን ኢልካ። እታ ስረ። ብልብኻ ዲኻ ስረ ክትገዝእ? ወትዕሽወኒ ደለኻ? እታ ኮይነ ዝዕሾ። ትግልድመኒ ደለኻ? እታ ኮይነ ዝግልደ። ስምብእ ደለኻ? ኮይነ ስምብእ። ንዓባ ብጻይ፣ ኣብዚ ሰዓት እዚ ሰብ እንታይ ድዩ ዝገዝእ ደሎ? እንታይ ገዛ ኣሎ? ስፔስ። እንታይ ስፔስ ከ? ኣስቤዛ። ኣስቤዛ። ንስኻ ከኣስ ስረ ተራኢካ ንምዃኑ እቶም እንዳ ቡቲክ ክትረኽቦም ዲኻ? ድኳኖም ዓጽዮም ደኣ እሞ ናበይ እዮም ክኸዱ? ኣስቤዛ ክገዝኡ ድኳኖም ዓጽዮም ኣለዉ። ላ። ቴኒኒ። ዋ፣ እስከ ሸይፎ ኣብዚ ገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ? እንታ ድሾ። ከምዚ ዶ ትፈልጦ ኢኻ ቤትና መይ? እስከ ረእዮ፣ ከምዚ ኣይተቐያየረካን ድዩ? ያ ሳሎን ካዳ ኣበይ ከይዱ? ኣንፊረዮ። ኣብ ምንታይ ኮፍ ትብል? ኣብ ፊኖ ኮፍ ኢለ ቲቪ ይቀዛዘ። ብዓራትካ ኸ? ዓራተይ ኣንፊረዮ። ዋ፣ ምንታይ ደኣ ድቅስ? ዋ፣ ዘደቅስ ግዜ ዲና ደለና ሎሚ ደኣ? 24 ሰዓት ኮፍ ኢልካ ሓበሬታኻ ቴሌቪዥንካ ምክትታል ወይ 600 ጠዊቕካ ዘሎ ኩነታት ምፍላጥ እንድዩ። ድቃስ ኣድልየካ ኣብዚ ሰዓት እዚ? ፍላተይ ከ ኣንፊረ ነዛ ፈዛው ቲቪ ገዚአ እያ። እንታይ ደኣ እዚ ኸ ጽሒፍካሉ? እዚ ኮረንሾ፣ እዚ ጥሕኒ፣ እዚ ዓተር። ዋ፣ እንታይ ደኣ እሞ ጽሒፍካሉ ንኸሉ? ናትካ ኣይኮነን ድዩ? ተጋጌ ከይፈትሕ። እ? ፊኖ መሲልኒ ኮረንሾ ከይፈትሕ። ተጋጌ ከይፈትሕ። እንታይ ደኣ እሞ ነቲ ዱባ ኸ ዱባ ኢልካ ጽሒፍካሉ? ግጡም እንድዩ እሱ። ዱባ ኸኣ ምስ ድንሽ እንዳዳናገረንስ ከምኡ ገይረ ፈላልየ ጽሒፈሎም። እ? ምስ ድንሽ የዳናግረኒ፣ ሓደ ሓደ እዋን ከኣ ምስ ካሮቲ የዳናግረኒ ምሽ? ሕጂ ነቲ ዱባ ዱባ ኢለ ጽሒፈሉ። እንደ ዛረብ ታይ ከመይ ገይሩ ዱባ ምስ ድንሽ ዘደርብሸካ? ዱባስ ሓራይ ኣልሚኖ ምስ ብርጭቆ የደርብሸኒ ኸ ዶ ይትብል? ርእሲ ሰብ ጽቡቕ ኣሎ ኢልካ ትሓስብ ኣብዚ ግዜ እዚ? ዱባን ድንሽን ካሮትን ፋጆልን ክንፈልየሉ ዘይንኽእል ግዜ እንዲና በጺሕና ታቴ። ስምዑ እባ፣ እዞም ሓሓጸርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕጸር እምበር ቁመት ተሓጸረ እሞ እንታይ እዩ? ልብኹም ደኣ ንታሕቲ ክንዲ ኣላታ፣ መሊሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እቲ ረብደ ንዓኽሲ ነታ ናይ ቀደም ባምቡላይ ከማን ተረዲእኺ ኣለኺ? ስለ ዘጽልኣትንስ ጉሒፈ እየ። ወስኽኒ። ኪዲ፣ ኪዲ፣ ኪዲ። ኣብ ሙሉእ ቪድዮ ብዛዕባ ናይ ህዝቢ ኤርትራ ፍታሕ ኣይትዛረብን። ኣብ ሙሉእ ቪድዮ ናይ ህዝቢ ኤርትራ ስቅያት ኣይትዛረብን። ሃየ ኢትዮጵያ ከምዚ ትኸውን ኣላ። ሃየ ወዲ በሻሻ ፈርስ ኣሎ። ሃየ ኢትዮጵያ ከምዚ። ዋ፣ እቲ ህዝቢ ኤርትራ ኸ? ዋ፣ እቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈና ድዩ ዘሎ? ንግሆ እኮ ኢና ዘለና። ሓሪሩ እኮ እዩ ህዝቢ ኤርትራ። ዋ፣ እቲ ህዝቢ ኸ? እቲ ስቓይ፣ እቲ መከራ ኸ? እቲ ናይ ኤርትራ ከብለካ ኣለኹ ኣነ። ብሓዋላ መንእሰይ ኤርትራ ዓይኑ እኮ እዩ ሓውሊሉ ዘሎ። 80% ገንዘብና እኮ ኢኹም ትወስድዎ ዘለኹም። ህዝቢ ኤርትራ ኣጥፊእኩሞ እኮ ኢኹም። ዘዝተወለደ ክስደድ እኮ እዩ ዝደሊ ዘሎ። ክነብር ዝደሊ ኣብቲ ሃገር እኮ የለን እኮ። ኩሉ እኮ እዩ ክስደድ ዝደሊ። ስለዚ እዚ ስርዓት እዚ ብዛዕባ ናቱ ውሕስነት፣ ብዛዕባ ናቱ ቀጻልነት ጥራሕ እዩ ዝሓስብ። ቀዳማይ ጸላኢ ናይ ህዝቢ ኤርትራ፣ ናይቲ ወደባት ህዝቢ ኤርትራ ጸላኢ እቲ ስርዓት እዩ። ኣብ ባህርያት ኣነ ንስኻን ንፋለጥ እንዲና። እዋ። ሕጂ ግን ምስዞም ነዛ ቪድዮ ዝከታተልዋ ዘለዉ ኣወዳት መታን ከየባእሰኪ፣ ኣብዚ ግዜ ኣብዚ ወለዶ ዘለዋ ኣዋልድ ሕጂ ናብ ምንኣድ ጥራይ እንግዲ ሓር። ብኸመይ መንገዲ ትገልጺ? ግን ናብ ምንኣድ ጥራይ እንግዲ ኩሉ ሰብ ክትንእደና ኢልካ ዲኻ? እዎ፣ ክንቀፈሉን ክንነኣደሉን ዝግብኦ ደረጃ እዩ ዘለዎ ኩሉ ሰብ። ኢቭን ዋላ ኣብቲ ዝለዓለ ደረጃ ዘሎ ሰብ ክንቀፈሉ ዝግብኦ ዝኾነት ኣበርስ ትህልዎ እያ። እቲ ነቐፌታ መሃሪ ምስ ዝኸውን እዩ ደስ ዝብል። ስለዚ ንስኺ ከመይ ትገልጺ? ኣብዚ ግዜ ዘለዋ ኣዋልድ? ናይ እዘን ኣብዚ ወለዶ ዘለዋ፣ ኣብዚ ናትና ዕድመ ዘለዋ ኣዋልድ፣ እዘን ብሕጂ ዝመጻና ዘለዋ ኣዋልድ፣ ዝለግባና ዘለዋ ንዓናስ፣ እንታይ ዓይነት መግለጺ ምሃብኪ? ምንኣድ እንዲኻ ከይተብዝሕ ኢልካ ንኾንካ እምበር። ኖ፣ ኖ፣ ምንኣድ ኣነ ኣድየን፣ ክነኣዳ ዝግበአን ደቂ ኣንስትዮ እየን ዘለዋ። እዎ፣ ብጣዕሚ። ምንኣድ ንኣድ እየን፣ ግን ብዘይ ነቐፌታ ከይከውን። ዝረኣየኪ ነገር ካብ ምግላጽ ከይትቑጠቢ። ኣነ ብጣዕሚ እየ ዝኾርዓለን። ከምዚ እቲ ናይ ደቂ ኣንስትዮ ህይወት ካብ ቀደም ክሳብ ሕጂ ሲ እንዳተመሓየሸ፣ እንዳተመሓየሸ፣ ካብ ትውልድ ናብ ትውልድ ዝኸይድ ዘሎ ነገር እዩ። ናይ ሕጂ ደቂ ኣንስትዮ ዘለዋ ከዓኒ፣ ነብሰን ዘቐድማ፣ ነብሰን ዘፍቅራ እንዳኾና መጻ ኣለዋ። ካልኣይ፣ ብዙሓት ንፉዓት ከዓ መፅኤን። ከምዚ ምሻሎ ብሞያ ደረጃ ተርኢናዮም። ከም ወፅኤነት። ብተወዳዳርነት ምስ ደቂ ተባዕትዮስ ማዕረ እንዳወፃ ዝኸዳ ዘለዋ ጀነሬሽን እየን። ብጣዕሚ እየ ዝፈትወን ከዓ፣ ብጣዕሚ እየ ከዓ ዘኽብረን። እና ኣብ ሚድያ ክቐርብ ከለኹ ከዓ እቲ ዝዓበየ ሓላፍነት ዝስምዓኒ ብዛዕባአን እዩ። እተን ምንኣሰይ ዘለዋ ደቂ ኣንስትዮ ማለት እዩ። ሕጂ ንኣብነት ሲ፣ ኣይትካታዓኒ እንቶም እየ። ቀደም በቃ ሓዳር ዝበሃል ነገር ሲ ኣዴታትክን ከመይ ነይረን ትርእየን ዶ? ከምዚ ኢለን ጸኒዐን ነዊሕ ዓመታት ጸንሓ ገለ ምሽ በሃሊ? ወይ ከዓ ናይ ቀደም ሓዳር ሲ፣ ጽኑዕ ነይሩ ከምዚ ከምዚ ናይ ሕጂ ግን ገለ ምሽ በሃሊ? እተን ኣዋልድ ስለ ዝተቐየራ እዩ እቲ ሓዳር፣ ከምዚ ፍትሕ ዝበዝሐ ዝመጽእ ዘሎ። ግን እንታይ ምጽማም እዩ ተሪፉ። ቀደም ዝነበራ ኣዴታትና ሲ ብዙሕ ጽመማ ስለ ዝነበራ እምበር፣ እቶም ዝነበሩ ኣወዳት ናይ ቀደም ጥዑያት ስለ ዝነበሩ፣ እዞም ናይ ሕጂ ስለ ዝሓመቑ ኣይኮኑን። ኣወዳት ለውጢ የለን። እተን ኣዋልድ ግን ነብሰን እንዳመረጻ፣ ሰልፊሽ እንዳኾና፣ ገለ ስለ ዝመጻ፣ ሰልፊሽ in a good way ማለት እዩ፣ ብጽቡቕ መንገዲ። ተረዲኤክ፣ ነብስኻ ምፍታው። ነብሰን ብምፍታው፣ ነብሰን ብምምራጽ፣ እዚ ዝጻወርኦ ነገር እንዳጎደለ ከይዱ። ምቕጥቃጥ፣ ቺት ምግባር፣ ወሊዱ ምምጻእ፣ ገለ ገለ፣ እዚ እንዳተረፈ መጺኡ። ስለዚ እቶም ኣወዳት ከዓ ብኡ መጠን ከዓ ሓላፍነታውያን እንዳኾኑ ከይዶም ንተግባራቶም ማለት እዩ። እወ፣ ፍትሕ ፈሪሖም ሲ? ፍትሕ ፈሪሖም፣ ያ። ናይ ቀደም ግን ወሊዱ መጺኡ፣ ሰብኣይ ሰብኣይ ደይ ዜሮ ዜሮ ናብ ገዝኡ እዩ ገለ ዝበሃል ነይሩ። ናይ ሕጂ ትውልዲ ኣይቅበልኦን እየን። And I'm so proud of them. ንፉዓት ከይቅበልኦ። ኣይትቀበልኦ? ያ። ኣብ ዓለም ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። ብምንታይ በሉ? ጓል ኮፈል ኢልካያ ግትር ከምዚ ኢላ ቅድመኻ። ደወል ኢልካያ ኮፍ። ሃርሲ ዶ? በርደግ። ተልዓሊ ዶ? ለጥ። ሽሮ ፀብሒ ስርሒ? ስጋ እየ። ስጋ ስርሒ? ሽሮ እየ። ከምዚ ሓደ ሰብኣይ እኮ እዩ፣ እዛ ሰበይቲ ህልኸኛ እያ፣ ተቓራኒ እያ ትሰርሕና። መጨረሻ ላ ቤተሰብ ጥየቓ ላ ከዱስ ኣብ መንገዲ ገረብ ረኺብዎም። ኣብቲ ገረብ ምስ በፅሑ ረሲዕዎ እቲ ሰብኣይ፣ በል እዚ ውሕጅ ይሕለፍ እሞ ንሻገር ኢላ ለማ ዝል ኢላ ኣትያ ላብቲ ባሕሪ። ሰብኣይ ደንጊጹ፣ "ኣቲ ዕንጨይቲ ሓዚ፣ ዕንጨይቲ ሓዚ ከይወስደኪ" ይብላ ኣለ። ዓፍራ ከተፍ ኢላ፣ ዓፍራ ደቂ፣ ዓፍራ ደይትነትም ደቂ ዓበይቲ። ዓፍራ ይድሕን ሒዝዋ ኸይዱ። ካብኡ ሰብኣይ ኡ ኢሉ ሰፈር ተኣኪቦም፣ "ተኾንካ" ይብልዎ ኣለዉ፣ "ሰበይተይ ውሕጅ ወሲድዋ" ኢልዎ። እቶም ሰባት ለለ በስ ንሪኣ ኢሎም፣ ንታሕቲ ናጎዩ ከለዉስ፣ "ኖ፣ ኖ፣ ኖ፣ ኣታ ሰበይተይ ህልኸኛ እያ፣ ብዘውዚ እኒኣ ኸይዳ" ኢልዎ ማለት እዩ። ውሕጅ ወሲድዋ ቀሪ ማለት እዩ። ኣይተሃለኻ እስቲ? ኣይ። እንታይ መስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ምርኣይ ተሓቋቒፍካ፣ ተኸባቢርካ፣ ሓደ ኣካል። ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽኖ ሓደ በጊዕ ሓሪድካ ትምርዖ። በርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እዎ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀሲ ይግበሮ። እዛ ጓለይ ካልኣይኪ ይኹን። መባልይትኺ። እዎ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረዳእ ኣላ። ሓፍ ኮፍ ተይሉ እስኪ ማለት እኮ እዩ። ጥራይ ሜሎ ተሰኣሊ ገለ ሜሎታት ገለ መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ። መደብ እዚ ትከታተሉ ዘለኹም ዜና ዘቕርበልኩም፣ በርሄ በቶኖም ምስ መሳርሕተይ ቴክኒሻን ለቶ ንጉስ ማንጉስ ምስ መሓረና መንካዕ ካሜራ ማነየ፣ ኣርእስታት ዜና ክወስደኩም፣ ሕፅር ሕፅር ዝበለ ድሓር ክንብትኖ ኢና፣ ክንዝርዝሮ ኢና። ምሳይ ክትፀንሑ ብኽብሪ እናዓደምኩ፣ እንተፀናሕኩም ፅቡቕ፣ እንተዘይፀናሕኩም ከዓ ጉዳይ ኣይኮነን። ናብ ኣርእስታት ዜና ማዚቋ። ናብ ኣርእስታት ዜና ሓፂር ሓፂራቱ። ጓል 82 ዓመት ሽማግለ ሰበይቲ ተበኪረን። ክፍላይ ዝተባህለ ሓረስታይ ምስ ብዕራዩ ብሓንሳብ ተቋሪኖም ብሓባር ክሓርሱን ክምሕሱን ክሓፍሱን ተሰማሚዖም። ክብረ ኣብ ጋሕታን ዝተባህለ ሄክታር ምልእቲ ጉዕ ሎቕሚጹ ወዲእዋን ክብረ ወሰን ወሲዶም። ጃክ ዝተባህለ ኣሜሪካዊ ሽማግለ ንካሊፎርኒያ ብሓዊ ገይሩ ሓሙኽሽቲ ደኩዕዋ ይደኩዓዮ መድሂነ ዓለም። እንታይ ረኣየካ ሕጂ ኣፌ ዓርከይ? እንታይ ረኣየካ? ዋይ ጀበና ዑድ ገለመለ ኣብ ሕልፍ ዙጥ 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 ብያማ ጌርካ ዙጥ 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 ብያማ ሕልፍ ሕልፍ ቁሩብ እግሪ ገለ ኩሉ ይረኣየኒ። ከምዚ ክረኣየካ ዶ በዚ ጎንኻ ሕልፍ እንዳበለት ጣዕ ክተብላ ገለ? ኣቲ ኣለኪ ፈግ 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 እንዳበለ ከይድ ከሎ። ዋይ ኣፈ ዓርከይ፣ ዋይ፣ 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 ዋይ። እንታይ ማለት እዩ ዝገብረካ ዝፈቲ? ሎምስ ከዓ ናይ ቆልዑት ኢኻ። ጋኒነይ ከዓ ናይ ቆልዑት እዩ። ሎምስ ናይ ክንዳኽን እዩ። ናይ ጋኒነይ ናይ ልክዕስ ከዓ ናይ ቆልዑት እዩ። ቀደም ግን በዓል ሞኒካ ገለ መለ ዕብይ ዝበላ እዩ። ሎምስ ከዓ ገዲዱ ዘሎ ናይ ቆልዑት። ክንደይ ምሃረምካ ነርካ ኣፌ ዓርከይ ሕጂ ተትረክብ? ዋ! ዝፀፍዖ መሲካ ከምኡ ዝበልሲ። ኣላ፣ ሰብ ትጥጥቓላ ሕጂ ከዓ ሕማማ መፂዋ ኩላ። ጸምቶ ወዲኣ። ከም ፈቲ ክትፈትካ ተጠንቅቆ ከም ጌርካ ኣታ ተባራበር ትብሎ። ክሳብ ቢዕ፣ ቢዕ፣ ቢዕ። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩኹም። ከቐንዝወኩም ገለ ኢለ ዘይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማርሩ በጃኹም። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ ዕለተ ሞትካ ምስ ኣኸለ መልኣከ ሞት መጺኡ ክወስደካ ምስ መጸሲ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ሃሎ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ ሕቖኦም ምስ ሃቡኻ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም ድኹም እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ፓስ ቤኔት ጌርና ንኸይድ፣ መኪናኻ ኣምጺእካያ ዲኻ እንዳበሉ እዮም ዝኸዱ። እዚ ሕጊ ተፈጥሮ እዩ። ወላ ፕሬዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ እቲ ፕሬዚደንት መጺኡ፣ እቲ ቢልዮነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ዓመፀኛታት ኢለኩም ኣለኹ። ዓመፀኛ። ኣታ ሓበሻ ህዝቢ ብናፅነት ክትነብር ከም ዘለካ ኣይትፈልጥን ዲኻ? ዲስኳለፋይድ ኢለካ ኣለኹ። ኣታ ሕሱር፣ ሕሱር፣ ሕሱር። ሓሰር መሰር። ለዝመፀ ዓማፂ ዝውላዓካ ክርቢት ኮይንካ ክትነብር ኣታ። ነውራም በዓለገ። ኣንታ በዓለገ ህዝበይ። ነውራም። ኣብ ማቴዎስ ብዛዕባ ዕውራት መራሕቲ እንታይ ተጻሒፉ ኣሎ ኣንቢብካዮ ዶ? ሶላ ኣንበብካዮን? ክትነግረኒ ዶ ትኽእል? ሕደግዎም። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ዘይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና ደቂ ደቅና ክጽብቕ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን ንሕና። ዘመናውያን ስውኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም፣ ብፍላይ ኣብ ሶሻል ሚድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኩም ትርእይዎም ከምኡ ከይመስልኩም። ዝስሕቑ፣ ፍሽኽ ዝብሉ፣ ዘሐጉስኹም፣ ዘስሕቑኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እዮም እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመርጸሉ ምኽንያት እኮ ፍቕሪ ስምዒት እዩ፣ ምርዳእ ከዓ ንቕሓት፣ ደረጃ ንቕሓት እዩ። ዕብይ ዝበለ ማለት እዩ። ወይለ ኩናማ ትኹኑ ምዲኹ፣ ኩናማ ዲኹ ዲኹ ዘርኢ። ኣነ ሰማዕኹም። ድገሚያ፣ ድገሚያ እስከ። ዚዲ ክሎ፣ ዚዲ ክሎ፣ ዚዲ ክሎ። ድገሚያ ቲቲ። ኣነ ፈትየያ ድምፃ፣ ኣይፀላእኹን ድምፃ ክገርመኩም። ድገሚያ ቲቲ ሓፍተይ። ወይ ካልእ ናይ ካልእ ደራፊት ኣላትኪ? ንሰኪ ክደጊማ በዛ ኣይክእልን። ንዓያ ክትኽእሊ? ያ። እስከ በል ድገሚያ፣ ገለ ግዜ ድገሚያ በሊ፣ ድገሚያ እስከ። ሕራይ፣ ሂበኪ ኣለኹ ዕድል ካልኣይ። ኣትሳኪው። ኦኬ። ዘይደኪሎም፣ ዘይደኪሎም፣ ናይሲ ኣንዲ፣ ዘይደኪሎም፣ ሓዘኒ፣ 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 ኧረ ሩባ ፀሓይ፣ በነይ ትስደኒ፣ ዝያደይ፣ ኣማማከኒ፣ ሓከፋኒ። ሎማዓንቲ ዋላ ሓደ ሰብ ዘይዘክረኩም ገለ ክኸውን ይኽእል እዩ፣ ግን ሓንቲ ነገር ከዘክረኩም። ክሓልፍ እዩ፣ ሓራይ ዶ? ዘይሓልፍ ነገር የለን። ደሓር ንእግዚኣብሔር ንላዕሊ ጠሚትኩም፣ እግዚኣብሔር፣ እዚ እኮ ካብቲ ዝበልኩኻ ንላዕሊ ትብልሉ መዓልቲ ክመጽእ እዩ። ስለዚ ተስፋ ኣይትቑረጹ። ዘይሓልፍ ነገር የለን፣ ኩሉ ክሓልፍ እዩ። እሺ። ኩሉ ግዜ ብሓራሙ ሰማረርካ ኢኻ ንስኻ በጃኻ። ሕጂ ከሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን፣ ኣነ ቤቱ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ? ቤቱ ንሳ ወፂኣ ኢለ ስደት ወፂኤ። ንህለካ እሳ ካብ ካልእ ሰለስተ ወሊዳ፣ ኣነ ብድሕሪኣ 13 ግዜ ተጠሊመ። እዚስ ኣይገርመካን ዶ? እወ ናታ ደኣ፣ እታ ፋጥማ ገለኸ? ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ፣ ኣታ ፋጥማ፣ ኣታ ፋጥማ፣ ጓል ሺቕ እያ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያ እታ? እዋእ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሐጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ሙሉቕ ኢልካ ውፃእ እሞኒ ከምዚኦም ውፃእልና እባ ምእንተ ማርያም፣ ምእንተ እዝግተ ማርያም ውፃእና፣ ምእንተ ኣቡነ ገሪማ ውፃእ እሞ ዝሓወይ ውፃእ፣ መውፃኢ ሲኢነካ ዘለኹ። ኣቡነ ገሪማ ኣበይ ዓዱ? ኣቡነ ገሪማ ኣበይ ዓዱ? ንዓሞ ውፃእ፣ ውፃእ ኣቡነ ገሪማ ዓዶም። ሰላም። እቲ ዝበለጸ ሰብ እንተ ደኣ ክትከውን ደሊኻ፣ መጀመርያ ክርደካ ዘለዎ ሰባት ኣይርድኡኻን። እቲ ምንታይ ካብ ናቶም፣ ካብቲ ቦክስ ወጻኢ፣ ካብቲ ናቶም ኣተሓሳስባ ወጻኢ ስለ ትሓስብ። እቲ ምንታይ እሶም ዝሓስብዎ ኖርማል፣ ከም ኖርማል ሰብ ኣይኮንካን ንስኻ። ንስኻ ብዘይ መደብ ሽዑ ትጓዓዝ ሰብ ኣይኮንካን። ኣብ ዝደለዩኻ ሽዑ ይረኽቡኻ ድዮም። ንስኻ ትከታተሎ ንሶም ዝከታተሎም በበይኑ እዩ። ንስኻ ሶሻል ሚድያ ትሪኦ ንሶም ዝርእይዎም በበይኑ እዩ። ንስኻ ትሰርሖ ንሶም ዝሰርሖም በበይኑ እዩ። ሶ ሰባት እንተዘይተረዲኦምኻ ዕድለኛ ኢኻ። ዕድለኛ ኢኻ። ሰባት ኣይተረድኡን ኢልኩም ኮምፕሌን ትገብሩ ሰባት ዕድለኛታት ኢኹም። እቲ ምንታይ ኣትሊስት ዝተፈለኹም ሰባት ኢኹም። ገለ ምልክታት ትርእዩ ኣለኹም። ገለ ምልክታት ትርእዩ ኣለኹም ማለት እዩ። So please, you have to work hard. ኣብቲ ንስኻ ትኣምነሉ እዚ ትኽክል እዩ ዝበልካዮ just, you know, work hard pay off. ግዴታ ዝሰራሕካዮ ዋጋ ይኸፍለካ። ግዴታ። ሰብ መጀመርያ ይፍለጦ፣ ኤክስፔክቴሽን ዜሮ ግበሮ። ኣይትጸበ ካብኦም። ሰባት ክርድኡኻ ኣይትጸበ። ሰባት እስኻ ኣብቲ ዝለዓለ ምስ በጻሕካ ግን ከጣቕዑልካ እዮም። ንጽበ ነይርና ኢና ካባኻ ክብሉኻ እዮም። ኣይትጸበዩ። ሓሶት እዩ። ሓሶት እዩ። ኣይትጸበዩ። ግን ዝበለጸ ሰብ ኣብ ከባቢኡ ምዃን፣ ሕጂ እንተ ደኣ እስኻ ፌመስ ኮንካ፣ ምሳኻ ኮይኖም ምስኣል ደስ ስለ ዝብሎም፣ ንስኻ ፌመስ ኮንካ ካባኻ ካልእ ኢና ንጽበ ይብሉኻ። እወ፣ ምስ ኮንካ ደኣ እወ። ክትብገስ ከለኻ ግን ዘጣቕዓልካ ሰብ የለን። ዘጣቕዓልካ ሰብ እስኻን ፈጣሪኻን ጥራይ ኢኻ። እስኻን ንፈጣሪኻን ኣሚንካ ጥራይ ኢኻ ትኸይድ። So please፣ ኣይርድኡኻን እዮም። You know፣ ኣንደርስታንድ ዝገብረካ ሰብ ክትስእን ኢኻ። It's okay። ፍሬንድስ ክትስእን ኢኻ። ምስ ፍሬንድስ ከለኻ ሎንሊነስ፣ በቃ፣ እቶም ፍሬንድስካ ዘዕልዎ ንስኻ ትዕሎ በበይኑ ክኸውን እዩ። It's okay። It's okay to feel that። እንድሕር ኣብ ከምዚ ኣለኻ፣ ኣብ መንገዲ ኣለኻ ማለት እዩ። So፣ ወይ ኣዕሩኽ ትቐይር፣ ንዓኻ ዝመስሉ ሰባት ሪሰርች ግበር። ኣብ ኢንተርነት ኣብዚ ዘለና ኤራ ዕድለኛታት ኢና። ኣብ ኢንተርነት they got everything። ትምህርቲ ደሊኻ ኣሎ፣ ኣዕሩኽ ደሊኻ ኣሎ፣ ስራሕ ተደሊኻ ኣሎ፣ ገንዘብ ተደሊኻ ኣሎ። ኩሉ ነገር ኣብ ኢንተርነት ኣሎ። So please use it። ኩላትና ሞባይል ኣለና። ኣጠቓቕማና ግን በበይኑ። ገለ ሰብ ንምድዋል ጥራይ ይጥቀመላ፣ ገለ ሰብ ንደቂ ኣንስትዮ ጥራይ ክጽሕፈላ ውዕል፣ ገለ ሰብ ከኣ ገንዘብ ክሰርሓላ ውዕል፣ ገለ ሰብ ከኣ ኢምፓክት ኣብ ሰባት ፖዚቲቭ ወይ ኢምፓክት ከምጽእ ይውዕል። So please፣ ኣብ ምንታይ ኢኹም ግዜኹም ተሕልፍዎ ዘለኹም? ሰባት ክርድኡኹም ኢልኩም ዲኹም ኣብቲ ናይ ሰባት ፐርሶና ወይ ድማ ኣብቲ ናይ ሰባት ማስክ ትኣትዉ ዘለኹም? You know፣ ዝገርመኩም ነገር፣ እስኹም ንዖም ክትሕጉስዎ ኢልኩም ዝጸዓርኩም ጽዒርኩም ኣይትሕግስዎን ኢኹም፣ ኣይክትሕግስዎምን ኢኹም። እቲ ምንታይ፣ በቃ፣ you know፣ እስኻ እንተኾንካ ጥራይ ኢኻ ንሰባት ክትሕጉሶም ትኽእል። ካልእ ሰብ ብዝኾንካዮ ቁጽሪ፣ ካልእ ሰብ ክትከውን ብዝፈተንካዮ ቁጽሪ፣ ንስኻ እውን ነብስኻ እንዳሰኣንካ ኢኻ ትኸይድ። ኖ፣ ነብስኻ እንዳጠፍአትካ እያ ትኸይድ። So please, you have to take care. Stay blessed። ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ትደልዩ ኮንኩም፣ ኣብ ኢንስታግራም ቮይስ መሴጅ ጸሓፉለይ፣ ስደዱለይ። See you። ወይዛ ጉማየ፣ ወይዛ ጉማየ፣ መጺኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ክወጻ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ ተስታይ ገዛ ኾነ ሓሪሱ ከብልዕ። ተሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መልአወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ከለቃሓ ደመይ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽትያ ሓምራ፣ ሽዋ ከይትኣቱ ምራኻ ኸቲላ፣ ዓረም ከይትኸውን ከይስበር ዕድላ። I love you ሓምራ ላመይ። ኣነ ወዳ ቢራነ ርእሰይ እንዳነቕነቕኩ ደሪፈያ እዛ ደርፈታ። ኣነ መቸም ብልቢ ብለካ ሕጂ ብዛዕባ እዚ ናህና ኩነታት እንድየ ዝሓስብ። ዝኾነ ሰብ ኣስተውዕለሉ እሞ ዝራእቲ፣ ዝኾነ ሰብ ንኣብነት እንዳ ዘመድካ እንድሕር ኸይድካ ወይ ኣብ ኣዕሩኽትካ እንተኸይድካሲ ቀልጢፍካ ገዛኻ ከይድመጸካ ጽልኣት ይገብረልካ። ምስ ቴሌፎንካ ጥራይ ይኸውን ዕላልካ፣ ምስቶም ርሑቕ ዘለዉ ሰባት። እንታይ ኮይኑ ከምኡ ንኸውን ኣለና? ወረዳ ኣብ ቲክቶክ እንታይ ምስ ሰባት ኣብ ቲክቶክ? ኣነ እዛ ኣይሱን ዘኩን ዝረሓወ። ክሎዝ ላይፍ ለሚና። ኣነ እንተን ሓወይ እንዳ ሰብ ተኸይደ እዚ ካሴ ሽቱ ትህሉ ዶ? ብስክፍታ ኣነስ እዩ ዝሰክፈኒ። ሓድሽ ኣይትገብር እንዲያ ዝሮሜ፣ ቅይር ቅይር ኣብሉ። ኣንቱ ብነብሱ ናተይ ዋላ ሓድሽ ገይረ ናተይ በደን። ወይ። እዚኣ ፍየሩ ካብ ወዲ ሓምቢረ ህያብ ድመጸትኒ ካብዛ ሕማይ ትበሃል፣ ካብ ሕማይ ድመጸትኒያ። ብምኽንያት መዓልቲ ኣዴታት ናብ ብልቢ ዝፈትወክን ዘኽብረክን ዘፍቅረክን ገና ፍቕርኺ ዘይሃሰሰለይ ሕማይ ነበር ክብል እኳ ኣይደፍርንየ። እንተተመለስክኒ ጽቡቕ፣ ተደይተመለስክኒ ከኣ ቁዝም ክብል ክነብርየ። ዘርኦም ወዲ ሓምቢር ካብ ዓዲ እንግሊዝ። ቴንኪዩ ዘርኦመይ፣ በጺሕና ኣሎ። ሓናጠጥካዮ ኩሉ፣ ሓናጠጥካዮ ኩሉ በጺሕና ኣሎ። ቴንኪዩ ፎር ጊፍት። በቃ ክንምለስ ኣይንኽእልን ሕጂ። ሚስተር ኤክስ ቀዲሙካ እዩ። ቴንኪዩ ሚኪ፣ የኔ ቆንጆ። ኣትስኣሉኒ በዚኣ እስከ ስኣሉ እንቱም ህዝቢ፣ ቀጥሉ። ሓሩ ድገምያ እስከ በዚኣ ስኣሉኒ። ሂብኪ ዶ ሓሩ ንዓኺ? ሂብኪ ዶ? ኣይሂብኒ። ሂብኪ ኸውን እዩ። ሓሩ ዶ ንዓኺ ዶ ይሃብና መንክብ። ስለዚ ወዲ ሓምቢር ብምኽንያት መዓልቲ ኣዴታት መተዓረቂና ዝኸውን ፍየሪ ሰዲድለይ ኣሎ። እንታይ ዓይነት ፍየሪ? ሕውስውስ ዝበለ ፍየሪ። ፍቕሪ ከይገልጽ ወላ ሓንቲ ቀይሕ ብሉን። ቀይሕ ብሉ ገለ ብሉ ቀጠልያውቲ ምስ ሊላውቲ ሮዛውቲ ዝመልአ። ሮዛ እንታይ መግለጺ ክኸውን ይኽእል? ወዲ ሓምቢር ድሕር ሃሊኻ ናይዚ ዕምበባ ናይዚ ፍየሪ ሰዲድካዮ ዘለኻ፣ what is the meaning of this? ናይ ተመለስኒ ድዩ፣ ናይ ተመለስኒ ድዩ? ገለ እንታይ ፈለጥና ዘለና። ስለዚ by the way, thank you ወዲ ሓምቢረይ፣ I love you so much። ኣብ ቦታይ ዘለካ ትፈልጥ ኢኻ ወዲ ሓምቢረይ፣ ልዕሊ ዝኾነ ልዕሊ ዝበለጸ ከኣድማስ ወድያ ማዶ በስካ በስተጀርባ ወዲ ሓምቢር ናተይ ናይ ዘለኣለመይ ሓላኽ ኤነትረ ድሕልፍ እግሩ ወዲ ሓምቢር ብራሕ። Thank you ወዲ ሓምቢረይ፣ thank you ወዲ ሓምቢረይ፣ I love you so much። ጽንሕ ዝሚ እንዲኻ ኡበር። እወ። ታክሲ ኡበር። ታክሲ እዚ ናይ፣ እወ፣ እዚ ናይ ትካል፣ እዚ ናይ ኡበር፣ እወ። በቃ፣ እቲ ኣወል ኡበር ከኣ እዩ ተባሂሉ ዘሎ፣ እቲ ኣወል እካ። ኡበር፣ ኣወል ኣጋይሽ መጺኦም ኣብ ደገ ታክሲ ሕዚ ኢሎምኻ። ወይለ። ኣወል ታክሲ ትበሃል ኣለዋ ኢሎም ኣብቲ ኣስመራ። ኣወል ታክሲ። ኣወል ታክሲ። ኣወል ታክሲ። እዚ ሕጂ ፖለቲከኛ እዩ ዝቕበል ኢሎምኻ። ዋ፣ ሰብ ግን፣ ሰብ ግን እዛ ኩላ ኣብዚኣ እንብላ እንተ ብቪድዮ ዳውንሎድ ገይራ እንተ ብገለ ኣሰምዑ ቢሎም። እወ፣ ሕጂ እታ ናይ ኣወል ታክሲ፣ ከምዛ ኣምቡላንስ፣ ዋው፣ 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 ዋው እንዳበለት ኩላ እታ መኪና እያ ትሕልፍ። ኣይ ጠጠው ኣይትብልን እያ ኣብ መገዲ። ወላ ሴማፎር ይሃሉ። እንዳለ ገና። ዋላ ሓደ ሱቕ ኢሉ ብቲ ጽርግያ ዓረብያ ዝደፍእ፣ ግኑጽ ኣቢላ ትኸይዳ፣ ቁቕልሕ ዝብሎ ሰብ የለን። እታ ታክሲ ናይ ኣወል እብለካ ኣለኹ፣ ከምዚ ናይ ቦሊስ እያ፣ ጠጠው ኣይትብልን እያ ኣብ መገዲ። ጠጠው ኣይትብልን። እወ፣ ዋላ ሰብ ሓነቅ ኣቢላ ተኸይድካ፣ እቲ ሰብ ለሚድዎ ኢሎምኻ፣ መኪና ተገጭያ ኢሎምኻ። ጽሑፍ ኣለዋ፣ ኣወል ታክሲ ዝብል እንተኾይኑ ጋሻ ይመጽእ ኣሎ። እያ። ጋሻ ካብ ዓዲ ይመጽእ ኣሎ። ካብ ኣንጻር ኢሳያስ ተቃዋሚ ዝነበረ እዩ ዝበሃለለይ። እወ። ኣወል ታክሲ ትሓልፍ ኣላ ተባሂሉ፣ ኩልኻ ካብ ጽግዕ ጽግዕ ኢልካ ትሕልፋ ኢሎማ። ዋላ እቲ ሰበብ ኢሎምኻ ብኩበንን ብገለን ስለ ዝደረቀ ኢሎምኻ። ብፍላይ እዞም ኣዝማሪኖ፣ እዞም ንኣሽቱ ዓዋሉ ቆልዑት ኢሎምኻ። እወ። መኪና ጌርካ ዋላ ዝብጥ ተቢልካዮም ሰብ ሓደ መንገድ ጥፋዕ ኢሎም ተላጢዖም ብድድ ኢሎም ትስ ኢሎምኻ። ለሚደ። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ኸዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.